ሰላም ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ድሓን እየ እግዚኣብሔር ይመስገን። ንስኻትኩም እውን ኣብ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዝያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ኸብለኩም ክሳብ መወዳእታ ምዛና ጽንሑ እንዳበልኩ ሰናይ ምክትታል። ተወሊደ ዝዓበኹሉ ኣብ ከተማ ኣዲስ ኣበባ እዩ። ሓደ ወዲ ድማ ምዕባይ ሓውለኒ ኣብ ሃገረ ካናዳ ይስነብር። ኣነ ምስ ወለደይ እንዳተማሃርኩ እየ ዓብየ። እቲ ዓብይ ሓወይ ግና ወዲ 15 ዓመት እንዳሓለዎ ጀሚሩ እዩ ኣብ ሃገረ ካናዳ ምስ እትነብር ሓትነይ ዝዓበየ። ኣነ ምስ ወለደይ ኣብ ገዛ ንበይነይ ኮይነ ዓበኹ። ሓዊ ይኹን ሓፍቲ ስለ ዘይነበረኒ ምስ መሓዙተይ ዝገብሮ ቅርርብ ብወለደይ ተቐባልነት ነበሮ። እዛ ጓልና ብሕቲ ኮይና ኣብ ገዛ ንበይና ፀውዩ ዝብላ ብምባል ካብ ትምህርቲ ወፃኢ ናብ ስራሕ ገዲፎምን እንትኸዱ ኣዝዮም እዮም ወለደይ ዝጭነቁ። ኣነ እውን ምስ ደቂ ኣንስትዮን ደቂ ተባዕትዮን መሓዙተይ ጽቡቕ ግዜ ይሕልፍ ነበርኩ። ከምዚ እንዳበልኩ ታሽዓይ ክፍሊ ምስ በጻሕኩ ግና ብመሓዙተይ ኣቢለ ሓደ ወዲ ተላለኹ። ንሱ ትምህርቲ 10ይ ክፍሊ ምስ ወድአ ጠጠወ ኣቢሉ እዩ ነይሩ። ኣብ ሓደ ጋራጅ መካኒክ ኮይኑ ይሰርሕ ነበረ። ናብ ትምህርቲ እንትኸይድ የፋንወኒ። ክምለስ እንተለኹ እውን ሰዓት ሓልዩ ንገዛ የብፅሐኒ። ብኸምዚ መልክዕ ርክብና ካብ ምልላይ ናብ ምሕዝነት ተሰጋጊሩ። ዝተወሰነ ዋርሕ ምስ ፀናሕና ድማ ናይ ፍቕሪ ሕቶ ኣቕረበለይ። ወለደይ ከይነገርኩ ተቐበልክዎ። እዚ ማለት ግና ብዘይካ ንሱ ክነብር ኣይክእልን ዝብል ሓሳብ ኣይነበረንን። ግና ድማ ቅድሚኡ ከምዚ ዓይነት ሕቶ ተቢዑ ዝሓተተኒ ዓርከ ኣይነበረንን። እዚ ኣፍቃርየ ግና ካብ ትምህርቲ ወፃኢ ዘሎ ሰዓት እንዳተራኸብና ብዛዕባኡ ክሓስብን ንኡ ግምት ክህልወንን ተጽዕኖ ፈጠረለይ። ኣብ ካፍቴርያ እናተራኸብና ብዛዕባ ፍቕሪ ብዛዕባ ርክብ ብዝግባእ ከስተማቕር ገበረ። ኣነ እውን ፍቕራዊ ዘይኮነስ ስምዒታዊ ድሌታተይ ክደፋፍኡ ንጀመሩ። ወለደይ ምስ መሓዙተይ ክፃወት እየ ብምባል ሓደ መዓልቲ ምስኡ ኣብ ሓደ መደቀሲ ወዓልኩ። ሽዑ ድማ ናይ መጀመርታ ርክብና ፈጸምና። ድንግል ስለ ዝነበርኩ ይመስለኒ ካብኡ ወፃኢ ወዲ ዘሎ ክሳብ ዘይመስለኒ ኾንኩ። ነዊሕ ግዜ ብፍቕሪ ፀናሕና። ወለደይ እውን ክጥርጥሩ ንኽኣሉ ግና ከፋልጦም ዳ እምበር ኣይተቃወሙንን። ኣፍቃርየይ ንዓይ ዝሓስበለይ ክኸውን ከም ዘለዎ ግና ኩሉ ግዜ እዮም ወለደይ ዝመኽሩኒ። ሓደ መዓልቲ ወለደይ ከፋልጠካ ኢለ ሒዘዮ እንትኸይድ ወለደይ እውን ምስ ረኣይዎ ጽቡቕ ፀባይ ዘለዎ ወዲ እዩ ብምባል ነፍቃርየይ ተቐበልዎ። ኣነ ብተፈጥሮይ ውዒት ጓል እየ ነይረ። ናብዚ ወዲ ካብ ዝቐርብ ግና ርግእ ዝበልኩ እየ ኮይነ። ነዚ ድማ ወለደይ ጓልና ጽቡቕ ዝምዕዳ ኣፍቃርያ ረኺባ ኢሎም ንቐጻሊ ተስፋ ኣንበሩሉ። ኣነ እውን ብሓሳብ ስለ ዝስዕረኒ ካብ ስምዒት ምዝራብ እናወጻኹ ብናቱ ሓሳብ ክሰማማዕ ተገደድኩ። ትምህርተይ ምስ ወዳእኹ ግና ወለደይ ኣብ ዝኸፈቱለይ ናይ ንግዲ ትካል ምስ ኣደይ ኮይነ ክሰርሕ ጀመርኩ። ኣደይ ኣብ ሓደ ናይ መንግስቲ ቤት ዕዮ እያ ትሰርሕ ነይራ። ጡረታ ምስ ወፀት ግና እቲ ልምዲ ምሳይ ኮይና ክሳብ ዝለምዶ ተሕግዘኒ ነበረት። ኣነ እውን ስራሕ ይቀጸልኩ። ኣፍቃርየ እውን ኣብቲ ዝሰርሐሉ ጋራጅ ግድን ክሳብ ስርሑ ዝውድእ ኣይጸንሕን። ሓንደበት ኣብ መንጎ ስራሕ መፂኡ ርኢኒ ዝኸይድ። እዚ ድማ ወለደይን ካልኦት ዝፈልጡኒ ሰባትን ኣዝዩ ከም ዘፍቅረኒ እዮም ዝዛረብሉ። ኣነ ግና ከምቲ ቅድም ክብል ዝነገርኩኹም እየ። ሓደ መዓልቲ ግና ኣደይ ኣብቲ ስራሕ ቦታ ገዲፈያ ነቲ ኣፍቃርየይ ናብ ገዛ ወለደይ ሒዘዮ ኸድኩ። ንቑሩብ መዓልትታት ብስራሕ ምኽንያት ከይተራኸብና ስለ ዝጸናሕና ብጣዕሚ ተነፋፊቕና ነበርና። ናይ ወለደይ መደቀሲ ሓሊፍካዩ ናተይ መደቀሲ ዝርከብ ብሓደ ደቂስና ርክብ ክንፍጽም ድሕሪ ምጽናሕ ከጋጠም እዩ ኢለ ዘይሓሰብክዎ ኩነታት ኣጓነፈኒ። ኣነ ነብሰይ ክሕፀብ ምስ ኣተኹ ንሱ ግና ናፍቲ ክፍቲ ዝነበረ ናይ ወለደይ መደቀሲ ብምእታው ፈታቲሹ ዝረኸቦ 50,000 ቅርሺ
أفت تخدين وزن برجاكيت كفافي لو قمتو أنا ون شاور ودي أن توزن كفتنا ولدي مدك أسن توزن قوف نقوف تراخبنا يغريتا شاور مسيلوني يبلاني أنا دما يغريتا بحدا خنوسد نيرنا بمال اتشاور حبيرا سديدايو يخون مبر اتتكبار كفتسمي يلا فتسمي قمت قوان نسوون منم كم زي قبرا تحاسبو مستملسة تتحيزنا نابدك وصانا مسافت أريي سلامو إلنا نمشهتو قزا مستملسكو قنا أبوي أب قزا انتو قويق صانحني أبوي زناي مجمرتو أيو كم إلو انتزارب سمعي يفلتن يخون مبر 50,000 قرشي كم مدك أسيو كم استسرقن بزيكا اتاناي قزانا مساسيت كالي كم زي سرقون كزرفان اتغنزب كتملسلون كفرار حجمرة أنا ون مستقطري لب زي بالكلو تكبار أفكاري كزامدو تقددكو أفكاري كم زسرقو طرطيرة قناد ما أفكاري ليواي خايلة مزراب دفرتي رخبكم كدم حزي منم كم أتكبر أري أزيد فلت مساسيت ناي قزانا سماك حمق أيدا لخون أبوي نتا ناي قزانا مساسيت بسرق 50,000 قرشي كخسان تبل أنا كنا نبوي كيدا اتغنزب سلازدليني بعلي كم زوسدكو ونجيرايو زخولو زقبرو زلخو مشترف قاريي نمشفانيو كنا دما مشكن سرحتنيا قزانا كتبدلي دلخوان أبوي نعي كخسان دلي بزوحات سبات كنا صرفوو نقوالكا ختكسس كتمعداي زلكا بمال حسابو قيروو أبوي ون نمنتاي كم زوسدكو يحتني أنا زحبكو ملس قنا كاب حق زر حق خنو قنا نخرد اللي طرح زقبركو ويو حنت بحدقا مكينا محكم زسانات قوال هيوان كم زقات أمتنن اتغنزبنا كم زحبكو ونقركو أبوي ون نمنتاي نعي كي نقركي كم اتقبري نسرح زدالخو جنزب يخي أطفي أخيو قنا دحن نحز حليفيو كاب حزن دحر قنا كم أخيت قبري بمال أتا قداي نجزئو كترسع قبركو نفكاري قنا كم الزراب عديو عالكون كاب جزاي جنزب سري كيخا سلاسي أنا مساخايك اتسلم بالكو انتنسو قنا محلو تحلو كافت مسراقو أنا نقوقو كم ليبا مترطاري تقلبيتو يغيداك حتو جيروني نما حزايون اتمشترك كافلا نساون نفكاري خز أكل بسرق اتطرطري انتي عين السبي خيلات صرفني كقدفو السينة زنبركو فكاري مليسة تعرقو أنا أب تيك توك نتفتيا بركت زبالو تخطات التلوني استفلالي يوم الاختطات سحازو الفيديوهات بزو حسابي زفتهم زبرتات عني أمنا بزو حاتيا أفكاري يون نزع الدل تقيمو فيديوهات كسرح بزبل لابتوبي كاميرا حيزة ناب حدا مزناق عبوتا تقواتيرنا خدكو أفتبوتا مسكركو حدا بفيديوغراف بعلمو يازخونا عركو هيزو بممزع كلاليو قبراني بدحريو نابس رحنا عتنا بتخكل كاب قرص أجميرو كسا فيديو إيديتينغ أبزي تتصبخو وفتنة سريحو صبقات فيديوهات ناب بروفايلي لغاكو كفتش دحر حدا نجر تعذبكو بعلمو ياقوتيرك سرح كم زنبرانيو يخوند عنبر وعزونا بمكينا سلسنبرا اتا السرح لا لابتوبي أين براتن من كم زو سدا مفلات كساب زقم كونكو أفكاري مس أركو حبيرو مستجنقو كمسلو مساي لعلن تحتن يبلو قنا 5 يوم زست أرطر كله مخنيات ما اتا ناي لابتوبي سانتا فولي ملكت جيرا لاني رايا عدم عالتي نفس راح نتخيد كافتهم بروحق زنبرو أعرختو حدا تشكيموا رئيويا قنا كركويك ألقون نفكاري قنا بتي زفوتهم ياي سلسمتاني نيمو الداتا كابيوتي وتأخوه قدم حزي نيبوي جنسب أبكال عيد ما نيب علي لابتوب كونيلو بزي فلت من قد 5 سرقاني تردى أخو لي بافكاري 5 نبرا نتعذبكو نفت السرح اللو قاراج كيدا دما بزعبا أفكاري نقل ودات مسؤول سرحو حتى تقوى نبزو حتى والد أفكار مسيلو بمقراب كم سرقن بخالقود أعرقتو بيلوون كسرقا 5 قبرن حبروني كافتا ساعات جميرة أنا قوريز أيا لولدي قنا انتايلا كم استفعل علينا كنقرون
أزيو خيبدوني مماخرتي محزاي زبلاون مشتر ليبا فقاريه يتفلطن راح كم زفقرن زيك أنا خمزة ينبرن يتفلط مخنياتو ናይ መምሰለ ፍቃሪ ምዃኑ ኣነ ጥራሕ ተዓዘብኩ መጀመርታ ክብረ ንጽሕናይ ድሓር ድማ ንገንዘብን ሓፍትን ወለደይ ክዘምት ከም ዝመጸ ሱሱ ኣፍቃሪ ከም ዝኾነ ፈለጥኩ ግና ድማ ህይወተይ ኣብ ሓደጋ ኸውድቕ ለይትን ቀትርን ዝጽዕር ናይ ፍቕሪ ዘይኮነስ ናይ ገንዘብ ሌባ ኮይኑ ረኸብክዎ ብዝሓለፍክዎ ህይወት ተስፋ ቆረጽኩ ደገ ምውፃእ ገዲፈዮ ምስ ማሕዙተይ ምርኻብ የለን ሓንቲ ኣዝያ ትፈትወኒ መሓዘይ ግና እቲ ዝሓለፈ ረሲዐ ሓድሽ ህይወት ክምስረት ሓገዘትኒ ናብ ገዛ እንዳኸድኩ ግዘይ ክሕልፍ ሓጊዛትኒ እዛ መሓዛይ ምዕባይ ሓውለዋ ናፍቲ ገዛ እንተመላለስ ብወግዒ ክንላመድ ከኣልና ዘሕለፍክዎ ህይወት ኩሉ ይዕልሎ ንሱ እውን ብግልባጡ ንጥቕሚ ትቐርቦ ዝነበረ ተፍቃሪቱ ከምዚ ኸማይ ከም ዝተፈላለዩ ክልቴና ማዕረ ጉድኣት ሕሉፍ ህይወት ምዃንና ይነግረኒ ኣነ ናይ መሓዛይ ሓዋ ብዝግባእ እየ ዝፈልጦ ብትምህርቱ ይኹን ብጸባዩ ዝተመስገነ እዩ ዝነበረ ኣነ እኳ ንእሽተን ክርአ ባህሊት እየ ዝነበርኩ እንታ ሕዚ ግና ሕሉፈይ ዝቐፅዐኒ ጓል ሔዋን እየ ኣስተውዒለ ክስጉም እዩ ሓሳበይ ቅድሚ ሕዚ ብስምዒት እምበር ብፍቕሪ ኣይተጓዓዝኩን ነይረ ሕዚ ግና ዘይገንዘቡ ዘይደሊ ኣብ ክንዲ ክቕበለኒ ክሕግዘኒ ዝሓስብ ልክዕ ከም ሓወይ ዝኾነ ወዲ እዩ ዝሓለፈ ክርስዒ ዝመኽረኒ ኣነ እውን ካፍታ መሓዛይ ንላዕሊ ምስ ሓዋ ዘለኒ ርክብ እንዳበለፀ መፀ ብኣካል ተተራኺብና ጽቡቕ እንተዘይኮይኑ ግና ብስልኪ ናፍቆትና ንዋፃእ ከም ዘፍቀርክዎ ይነግርዎ ንምዝራብ እኳ ብዙሕ ግዜ እንተወሰደለይ ንሱ ግና ቀልጢፉ ይተረድኢለይ እቲ ቀንዲ ዝፍትነኒ ዝነበረ ግና ወለደይ ምስቲ ናይ መጀመርታ ኣፍቃርየ ብኸመይ ንምንታይ ተፈላሊኹም ዝብል ሕቶ ስለ ዝደጋግሙለ እዩ እዚ ንምእማን ግና ብሓንቲ ቅልጥፍቲ መሓዘይ ሓደ ድራማ ተፃወትና ነቲ ናይ መጀመርታ ኣፍቃርየ ስልኩ ኣብ ማሕበራዊ ሚድያ ከም ዝረኸበቶም ሲላ እታ ነጓላት ንምትላል ዝጥቀመሉ ጸባዩ ብተግባር ንምርኣይ ዕላማ ገበርና ንሱ እውን እታ መሓዛይ የፍቅረካየ ክረኽበካ ይደልየ ምስ በለቶ ምንም ኣፍቃሪት ትበሃል ከም ዘይነበረቶን ንዓይ ክሄዱ ምስ ካልኦት ኣዋልድ እውን ከም ዝኸይድን ብተግባር ኣረጋገጽኩ ናፍቲ ዝተቋጸርናሉ ቦታ ብምኻድ እውን ምስታ መሓዛይ ኮይነ ናይ መወዳእታ በዓለጋ ምዃኑ ንወለደይ ነገርናዮ ወለደይ እውን እዚ ሓቂ ምስ ኣረጋገጽዎ እምነት ከም ዘይነበሮ ተዓዘቡ ሓደ ነገር ከይተፈጠረ ብኣግኡ ብምርሓቀይ ከም ጽቡቕ ኣጋጣሚ ወሰድዎ እዚ ኩሉ ፈተናታት ሰጊረ ግና ምስ ናይ መሓዛይ ሓዋ ጽቡቕ ፍቕሪ መስረትና ካብ ልቢ ተኣማመና ወለደይ ግና ርክብ ከም ዘለና ፍጹም ኣይፈልጡን ኣብ ከይዲ ፍቕርና ግና ሓንደበት ጥንሰ ኣጋጠመኒ ሓዳር ክገብረለይ ድማ ንወለደይ ሽማግለ ልኣኸ ይኹን እምበር ናይ ክልቴና ኣቦታት ፍቓደኛ ይነበሩን ምኽንያቱ ክልቲኦም ኣቦታት ነታ ዓብዪ ሓወይ ነታ መሓዛይ ማለት እውን ናይ ተፍቃርየ ሓፍቱ ቃል ተኣታትዮም ስለ ዝነበሩ እዩ ኣብ ደገ ዘሎ ሓወይ ነታ መሓዛይ ሓሲቦማ ነይሮም ንዓና ከይፍቀድኩም መደብና ኣብ ብላሽኹሞ ብምባል ካብ ወለድና ተፈሊና ንበይንና ገዛ ተኻሪና ምንባር ጀመርና ይኹን እምበር ሓወይን እታ መሓዛይን ንሕና ብዘይንፈልጦ ወለዲ ብዝተሰማምዕዎ ሓዳር ኣይንገብርን ኢሎም ወለድና ይቕሬታ ሓቲቶም ኣብ ክርስትናና ወለድና እንደወድን እንዳጓልን ብሓጎስ ኣሕሊፍናዮ ስለዚ እዚ ዛንታ ዘካፍለኩም ዘለኹ ናይ ፍቃርየ ፈተና ወድየ እንተበልኩ ናይ ቤተሰብ ፈተና ኣጋጢሙኒ ስለዚ ኩሉ ፈተና ብግዚኡ ብትዕግስትን ይስገር ሰላም ሰላም ናይ ማኪ ሚድያ ተኸታተልቲ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ ነዚ ዛንታ እንተደኣ ፈቲኹምዎ ላይክ ግበርዎ ኣብዚ ቻናል ሓሳብ ርእይቶ እንተደኣ ሓሊኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኩም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ደኣ ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ